ሰላም፣ ከመይ ውዒልኩም ክቡራት ተኸታተልትና? ነዚ ሰዓት እዚ ዝተዳለወ ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣሎና። ዜና ዘንበልኩም ማክዳ ሓጎስ እየ። ፈለማ ቀንዲ ርእስታቱ። ላዕለዋይ ልኡኽ ኤርትራ ምስ ፕረዚደንት ሶማልያ ኣብ ምዕዛዝ ክልተኣዊ ዝምድናታት ዘትዩ። ኣብ ንኡስ ዞባ ሰንዓፈ ገስጋስ ትምህርቲ ዝግምግም ዓውደ ዘተ ተኻይዱ። ኣብ ዞባ ማእከል ስልጠና ስርዓተ ጂኦግራፋዊ ሓበሬታ ተዋሂቡ። ንኣውራጃ ቃዛኒ ንምቁጽጻር ዝጀመረ ዕጥቃዊ ግጭት ይቕጽል ኣሎ። ኣብ ህንዲ ብሓደጋ ዕልቕልቕ ብውሕዱ 40 ሰባት ሞይቶም። ኣብ ዒራቕን ሶርያን ክሳብ 30,000 ኣባላት ዳዕሽ ክህልዉ ከም ዝኽእሉ ተገሊጹ። ዝርዝራት ዜና። ኣብ ሪፓብሊክ ሶማልያ ናይ ስራሕ ምብጻሕ ንምፍላም ትማሊ 13 ነሓሰ ሞቓዲሾ ዝኣተወ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ምስ ፕረዚደንት መሓመድ ዓብዱላሂ መሓመድ ተራኺቡ። ኣብቲ ርክብ ልኡኽ ኤርትራ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት መሓመድ ዓብዱላሂ ድሕሪ ምብጻሕ፣ ኣብ ምምዕባል ክልተኣዊ ዝምድና ከምኡውን ገስጋስ ትግባረ ናይቲ ብ30 ሓምለ ኣብ መንጎ ክልቲኤን ሃገራት ኣብ ኣስመራ ዝተኸተመ ኣዋጅ ሕውነታዊ ምሕዝነትን ኣጠቓላሊ ምትሕግጋዝን ኣብ መስርሕ ትግባረ ቀዳምነት ክወሃቦም ዝግባእ ጉዳያትን ዘተኮረ ዘተ ኣካይዱ። ፕረዚደንት መሓመድ ዓብዱላሂ፣ ሶማልያ ኣብ ዘቤታውን ኣህጉራውን ጉዳያት ተመዝግቦ ዘላ ገስጋስን ዘጋጥማ ዘሎ ብድሆታትን ብሰፊሑ ድሕሪ ምብራህ፣ ቅሩብነት ሃገሩ ንትግባረ ናይቲ ኣብ ኣስመራ ዝተበጽሐ ስምምዕ ደጊሙ ኣረጋጊጹ። ኣብቲ ርክብ ቀዳማይ ሚኒስተር ሪፓብሊክ ሶማልያ ሓሰን ዓሊ ኬሪ ተረኺቡ ነይሩ። ፕረዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት፣ ፕረዚደንት ሪፓብሊክ ሶማልያ መሓመድ ዓብዱላሂ መሓመድ ካብ 28 ክሳብ 30 ሓምለ ኣብ ኤርትራ ናይ ፈለማ ወግዓዊ ምብጻሕ ከም ዝፈጸመ ይዝከር። ኣብቲ ታሪኻዊ ኣጋጣሚ ፕረዚደንት ኢሳያስን ፕረዚደንት መሓመድን ብመሰረት ዝኸተምሉ ሰነድ፣ ኤርትራን ሶማልያን ኣብ መዳያት ፖለቲካ፣ ቁጠባ፣ ማሕበራዊ፣ ባህላዊ፣ ምክልኻልን ጸጥታን ክተሓባበራ፣ ዲፕሎማሲያዊ ዝምድነአን ብምምስራት ኣምባሳደራት ክመዛ፣ ክልተኣዊ ንግዳውን ወፍራውን ዝምድና ከተዓባብዓን ከዕዝዛን፣ ከምኡውን ኣብ መዳያት ትምህርትን ባህልን ምልውዋጥ ክገብራ ተሰማሚዐን። ብዘካዚ ክልቲኤን ሃገራት ዞባዊ ሰላም፣ ምርግጋእን ቁጠባዊ ውህደትን ንምትብባዕ ንምርግጋጽን ብሓደን ብምርድዳእን ክሰርሓ ኣብ ስምምዕ በጺሐን። ኣብ ንኡስ ዞባ ሰንዓፈ ገስጋስ ትምህርቲ ብሓፈሻ፣ ብቕዓትን ተሳታፍነት ትምህርቲ ቋንቋ ኣደ ንምሕያል ክካየድ ዝጸንሐ ጻዕሪ ድማ ብፍላይ ዝግምግም ዓውደ ዘተ ኣብ ከተማ ሰንዓፈ ተኻይዱ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ካብ 1993 ክሳብ 2018 ኣብ ጽላት ትምህርቲ ንዝተገብረ ወፍሪ ዝነበሩ ጸገማትን ዝተወስዱ ስጉምትታትን ዝምልከት ብኣሃዛት ዝተሰነየ ጸብጻባት ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ቃልኣብ ተስፋስላሰ ብወገኑ፣ ሳላ ሓያል ተሳትፎ ኮም ገስጋስ ትምህርቲ ብጽቡቕ ይቕጽል ከም ዘሎ ብምሕባር፣ ምቁራጽ ተምሃሮ ካብ መኣዲ ትምህርቲ ጠንቁ ተለልዩ ንምግትኡ ዝካየድ ውሁድ ጻዕሪ ብዝለዓለ ክድፋኣሉ ኣዘኻኺሩ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ድማ፣ ኩሉ መዳያዊ መደባት ህንጸት ሃገር ብቐንዱ ኣብ መስርሕ ምምሃርን ምስትምሃርን ከም ዝምርኮስ ጠቒሱ፣ ውፉይ ጻዕሪ ናይ ኩሎም ኣካላት መንግስቲ፣ ምምሕዳራትን ሕብረተሰብን ክብ ክብል ጸዊዑ። ኣብ መወዳእታ፣ ንዝያዳ ኣድማዒ መስርሕ ምምሃርን ምስትምሃርን፣ ምጥርናፍ ዓድታትን ደንበታትን ክድፋኣሉ፣ ብዝሒ ተምሃሮ ዘለወን ናይ መባእታ ኣብያተ ትምህርቲ ተለልየን ናብ ማእከላይ ደረጃ ዝዓብያሉ ኩነታት ክፍጠር፣ ከምኡውን ዝምድና ወለዲ፣ ተምሃሮን መምሃራንን ክሕይል ዝብልን ካልእን ርእይቶታትን ብተሳተፍቲ ቀሪቦም። ኣብ ዞባ ማእከል 16 ደቂ ኣንስትዮ ዝርከብኦም 36 ኣባላት ክፍሊ ሕርሻን መሬትን ንሓደ ወርሒ ብስርዓተ ጂኦግራፋዊ ሓበሬታ ናይ ኣሰልጠንቲ ስልጠና ቀሲሞም። ትማሊ 13 ነሓሰ ኣብ ዝተኻየደ ስነ ስርዓት ምምራቕ ዋና ዳይሬክተር ናይቲ ክፍሊ ኣቶ ሃይለ ሚካኤል እዮብ እቲ ስልጠና ንዝነበረ ዓቕሚ ብምምዕባል ስነ ፍልጠታዊ ዕዮ ንምስልሳል ከም ዝሕግዝ ሓቢሮም። ሰልጠንቲ ንዝቐሰምዎ ፍልጠት ናብ መሳርሕቶም ከመሓላልፉ ብምዝኽኻር ድማ ከምዚ ዓይነት ስልጠና በብደረጅኡ ክቕጽል ምዃኑ ገሊጾም። ሚኒስተር ሕርሻ ኣቶ ኣረፋይነ በርሀ ብወገኑ እቲ ስልጠና ነቲ ዝጸንሐ ብስነ ፍልጠት ዝተሰነየ ኣካይዳ ብምልዋጥ እቶትን እቶታውነትን ንምኽዕባት ስለ ዝሕግዝ ሰልጠንቲ ንዝቐሰምዎ ፍልጠት ብግብሪ ከሰንይዎን ናብ መዘንኦም ከሕልፍዎን ኣዘኻኺሮም። ነበርቲ ሓጋዝ ምስ ዘሎ ህጡር ክራማት ክኽሰት ንዝኽእል ሕማም ዓሶ ንምቁጽጻርን ጥብ ዝበለት ማይ ንምዕቃብን ዘተኮረ ሰፊሕ ወፈራታት የካይዱ ኣለዉ። እዚ ካብ ወርሒ ሚያዝያ ጀሚሩ ኣብ ሰሙን ሰለስተ መዓልታት ዝሰላሰል ዘሎ ዕማም ምስራሕ ከትርታትን ዛላታትን፣ ምእላይ ገረብ ተምሪ ሙሳ፣ ምድፋን ጣንጡ ዝፈርያሉ ጎዳጉድን ዕቋር ማያትን ከምኡውን ምውሓስ ጽሬት ከተማ የጠቓልል። ዓበይቲ ዓዲ ኣብ ዝሃብዎ ርእይቶ ብዕዙዝ ተሳትፎ ነበርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ኣድማዒ ስራሕ ይዕመም ከም ዘሎ ብምሕባር ኣብ ምክልኻል ሕማም ዓሶ ዕዙዝ ኣስተዋጽኦ ከም ዝህልዎ ጽኑዕ እምነቶም ገሊጾም። እዚ ከምዚ ኢሉ እንከሎ ጨንፈር ሚኒስትሪ ጥዕና ዞባ ዓንሰባ ዝወደቦ ኣብ ምቁጽጻር ሕማም ዓሶ ዘተኮረ ስልጠና ንወከልቲ ጥዕና ዓዲ ንኡስ ዞባ ሓጋዝ ተዋሂቡ። ዝስዕብ ዜና ወጻኢ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ኣፍጋኒስታን ኣብ መንጎ ሰራዊት መንግስትን ጣሊባንን ኣብ ኣውራጃ ጋዝኒ ዝተወልዐ ቅጥቃዊ ግጭት ንሓደ ሰሙን ኣብ ዝቐጸለሉ ካብ ክልቲኦም ወገናት ብውሕዱ 250 ከም እተቐትሉ ይግለጽ ኣሎ። በዚ ነቲ ኣውራጃ መን ተቖጻጸረ ዝካየድ ዘሎ ወተሃደራዊ ረጽሚ ኣማኢት ከም ዝቖሰሉን ደሃዮም ከም ዝጠፍአን ዝሕብሩ ናይ ቀረባ ተዓዘብቲ ኣብቲ ኣውራጃ ከቢድ ንዋታዊ ዕንወት ከም ዝወረደ ኣረዲኦም። እቲ ግጭት ኣብዚ ዓመት እዚ ኣብ መንጎኦም ካብ ዝተኻየደ ተመሳሳሊ ግጭት ዝዓበየ ሰብኣዊ፣ ንዋታውን ጸጥታውን ክሳራታት ዘውረደ ተባሂሉ ኣሎ። ክልቲኦም ወገናት በብወገኖም ነቲ ኣውራጃ ከም እተቖጻጸሩ ይገልጹ እኳ እንተለዉ፣ ካብ ናጻ ምንጭታት ዝወሃብ ሓበሬታ ስለ ዘየለ፣ ንዝህብዎ መግለጺታት ምርግጋጽ ከም ዘይከኣል ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ፕረዚደንት ኣፍጋኒስታን ኣሽራፍ ቃኒ ኣብ ልዕሊ ጣሊባን ዝካየድ ስርሒታት ብዝለዓለ መልክዑ ከም ዝቕጽል ኣፍሊጡ። ፕረዚደንት ኣሽራፍ ቃኒ ነዚ ዝገለጸ፣ ምስቲ ዕጡቕ ጉጅለ ዘተ ንምግባር ከቕርቦ ዝጸንሐ ተደጋጋሚ ጠለባት ተቐባልነት ድሕሪ ምስኣኑ እዩ። ጣሊባን ኣብታ ሃገር ተዋፊሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ከይወጸ ንዘተ ቅሩብ ከም ዘይኮነ እዩ ዝሕብር። ኣብዚ ሳልስቲ እዚ ኣብ ደቡባዊ ሸነኽ ህንዲ ብዝተኸስተ ብርቱዕ ዕልቕልቕ ብውሕዱ 40 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ባህርያዊ ሓደጋ ሓያሎ ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክውስኽ ከም ዝኽእል ሰብ መዚ ምድሓን ህይወት እታ ሃገር ስግኣቶም ገሊጾም ኣለዉ። ብዘይካዚ፣ ብሰንኪ እቲ ዕልቕልቕ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ብምውራዱ፣ ኣስታት 60,000 ሰባት ብዘይ መጽለሊ ከም ዝተረፉ ተፈሊጡ። ኣብቲ ከባቢ ዝወቅዕ ዘሎ ዝናብ ክሳብ መስከረም ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ፣ ሰብኣውን ንዋታውን ክሳራታት ክውስኽ ከም ዝኽእል ሓቢሮም። ኣብ ዒራቕን ሶርያን ብገምጋም ካብ 20,000 ክሳብ 30,000 ሽበራውያን ኣባላት ዳዕሽ ተሰዊሮም ክህልዉ ከም ዝኽእሉ ውድብ ሕቡራት ሃገራት ኣብ ዘውጽኦ ጸብጻባት ኣሚቱ። ኩሉ መዳያዊ ዓቕሚ ናይቶም ሽበራውያን እናተዳኸመ እኳ እንተመጸ፣ ኣብቲ ዞባ ብመጠኑ ጸጥታዊ ስግኣት ክፈጥሩ ከም ዝኽእሉ ግን እቲ ውድብ ኣብ ጸብጻቡ ኣስፊሩ ኣሎ። እቲ ተሪፉ ዘሎ ሓይሊ ምስ ግዜ ከይጉልበት ዝሰግእ ሕቡራት ሃገራት ጸጥታውን ወተሃደራውን ስርሒታት ክሕይል ጸዊዑ ኣሎ። መንግስቲ ዒራቕ እቲ ሽበራዊ ሓይሊ ካብ ሃገሩ ተጸሪጉ ከም ዝወጸ ኣብ ዝሓለፈ ቀረባ ኣዋርሕ ብወግዒ ከም ዝሓበረ ዝፍለጥ ኮይኑ፣ መንግስቲ ሶርያ እውን ካብ ዝሰፍሐ ከባቢታት ሃገሩ ከም ዝወጸ ይገልጽ ኣሎ። ይኹን እምበር፣ ጸጥታዊ ሓይሊ ናይተን ሃገራት ክበጽሖ ኣብ ዘይከኣል ከባቢታት ዓስኪሩ ዘሎ ውሑድ ቁጽሪ ዳዕሽ ሓደገኛነቱ ቀጺሉ ከም ዘይከውን ይግለጽ ኣሎ። መሰረት ጸብጻባት ሕቡራት ሃገራት፣ ኣብ ኣፍጋኒስታን ኣስታት 4500፣ ኣብ ኒጀርን ማልን ድማ ብውሕዱ ቁጽሪ ዝንቀሳቐሱ ኣባላት ዳዕሽ ከም ዘለዉ ተፈሊጡ። እቲ ሽበራዊ ጉጅለ ኣብ ኤውሮጳ፣ ኣሜሪካን ካልኦት ከባቢታትን እውን ተዘርጊሑ ከም ዘሎ ይሕበር። ቱርኪ ብሰንኪ'ቲ ኣመሪካ ወሲናቶ ዘላ ወሰኽ ቀረጽ እታው ኣብ ዋጋ ባጤራኣ ብመንጽር ዶላር ተፈጢሩ ንዘሎ ምንቁልቋል ንምምሕያሽ ምስ ሩስያ ኣብ እትገብሮ ንግዳዊ ምልውዋጥ ሃገራዊ ባጤራኣ ክትጥቀም ንዘቕረበቶ ሕቶ መንግስቲ ሩስያ እወታዊ ምላሽ ሂብሉ። መንግስቲ ሩስያ ብ13 ነሓሰ ኣብ ዘውጽኦ መግለጺ፣ ምስ ሃገራት ኣብ እትገብሮ ንግዳዊ ምልውዋጥ ኣብ ክንዲ ዶላር ኣሜሪካ ባጤራተን ሃገራት ምጥቃም ንዝብል ሓሳብ ከም ዝድግፍ፣ እንተኾነ ግን ኣብ ባይታ ቅድሚ ምትግባሩ ብዙሕ ክስርሓሉ ከም ዘድሊ ኣነጺሩ። ሩስያ ነዚ መግለጺ እዚ ዘውጽአት፣ ፕረዚደንት ቱርኪ ረሲፕ ጠይብ ኤርዶጋን ብ11 ነሓሰ ንምንቁልቋል ዋጋ ባጤራ ሊራ ብመንጽር ዶላር ኣመልኪቱ ንሕያው ብዝብል ዕላማ ሃገሩ ምስ ሩስያ፣ ቻይናን ዩክሬንን ኣብ እተካይዶ ንግዳዊ ምልውዋጥ ካብ ብዶላር ኣሜሪካ ብባጤራ ሃገሩ ንምጥቃም ዓሊሙ ከም ዘሎ ድሕሪ ምግላጽ እዩ። ኣፈኛ መንግስቲ ሩስያ ንሕቶ ፕረዚደንት ኤርዶጋን ብዝምልከት ኣብ ዝሃቦ መግለጺ፣ ሩስያ ንኸምዚ ዝበለ ኣሰራርሓ ምስ ኩለን ሃገራት ክትደፍኣሉ ምጽንሓ ብምሕባር፣ እቲ ሕቶ ምስ ቱርኪ ኣብ ዝተገብረ ክልተኣዊ ርክባት ተላዒሉ ምንባሩን ምርድዳእ ከም እተበጽሓሉን ኣፍሊጡ። ባጤራ ሊራ ብሰንኪ ወሰኽ ቀረጽ እታው ኣብ ልዕሊ ንብረት ቱርኪ ኣብዚ ዓመት እዚ ብ40 ሚእታዊት ከም ዘንቆልቆለ ጸብጻባት ይጠቕሱ። ብ13 ነሓሰ ኣብ ከተማ ቶኪዮን ከባቢኣን ጃፓን ዝተኸስተ ብህቦብላ ዝተሰነየ ብርቱዕ ዝናብ ሓደጋታት ዕልቕልቕ ከም ዝሰዓበ ንዋታውን ዕንወትን ከም ዘውረደ ማዕከናት ዜና ኣቃሊሐን። ኣብ ውሽጢ ሒደት ሰዓታት ልዕሊ 50 ሚሊ ሜተር ዝናብ ከም ዝዘነበ ዝሓበሩ ሰብ መዚ ምክትታል ሜትሮሎጂ ጃፓን ኣብ ዕለታዊ ንጥፈታት ዕንቅፋት ከም ዝፈጠረ ገሊጾም። እቲ ባህርያዊ ሓደጋ ኣብ መስመራት ኤሌክትሪክ ብዘውረዶ ዕንወት ኣብ ሰፊሕ ክፋል ከተማ ቶኪዮ ምቁራጽ ሓይሊ ኤሌክትሪክ ከም እተኸስተ ተሓቢሩ። እንተኾነ ግን እቲ ኩነታት ነቲ ኣብ ከተማ ቶኪዮን ከባቢኣን ተኸሲቱ ዝቐነየ ከቢድ ሙቐትን ጸቕጥን ንምፍኳስ ከም ዝሓገዘ ተፈሊጡ። ክቡራት ተዓዘብትና፣ ሓፈሻዊ ዜና ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ሄኖክ ስምኦን ዘዳለዎ ዜና ስፖርት እንሆ። ሊግ ዓንሰባ ዝሓለፈ ሰንበት 12 ነሓሰ ኣብ ስታድዩም ከረን ብሓደ ጸወታ ቀጺሉ ነይሩ። ክለባት ዓንሰባን ኣሳሕልን ከኣ እተን ዝተራኸባ እየን። ጸወታ ካብ ፈለማ ጀሚሩ ብሓያል ዝኾነ ስፖርታዊ ምትላኽ እዩ ቀጺሉ። ብክልቲኤን ክለባት ተደጋጋሚ ፈተነታት እውን ክግበር ተራእዩ እዩ። ዕረፍቲ ኣብ ምእካሉ ግን ኣሳሕል ብተጻዋታይ መሓመድ ኢብራሂም ሸቶ ኣመዝጊባ። ድሕሪ ዕረፍቲ ዓንሰባ ንዝተመዝገበቶም ሸቶ ከሕውዩ ብዙሕ ጻዕርታት እኳ ተካይዱ፣ መስመር ምክልኻል ኣሳሕል ግን ዝስገር ኮይኑ ኣይተረኽበን። ኣሳሕል ከኣ 1-0 ብጸቢብ ተዓዊታ። ስፖርታዊ ንጥፈታት ከተማ ሓጋዝ ብወግዒ ፈሊሙ። ኣብቲ ናይ መኽፈቲ ስነ ስርዓት ፕሬዚደንት ፈደሬሽን ኩዕሶ እግሪ ዞባ ዓንሰባ ኣቶ እስማዒል መሓመድን ሓላፊ ቴክኒክ ኩዕሶ እግሪ ዞባ ዓንሰባን ኣቶ ዓብደልዓዚዝ እድሪስን ሓላፊ ኮሚሽን ስፖርት ንዞባ ሓጋዝ ኣቶ ጣህር ሳልሕን ብርክት ዝበሉ ኣባላት ፈደሬሽን ደያኑን መሪቖም ድሕሪ ምኽፋት ቀጻልነቱ ንምርግጋጽ ኣበርቲዖም ክዓዩ ምዃኖም እውን ኣብቲ ኣጋጣሚ ኣረዲኦም። ኣብቲ ንጥፈታት ስፖርት ካብ ቀዳማይ ክሳብ ሳልሳይ ዲቪዥን 22 ጋንታት፣ ኣብ ኩዕሶ መርበብ ብሸሞንተ ጋንታት፣ ኣብ ዓውዲ ኣትሌቲክስ 84 ጎየይቲ፣ ኣብ ዓይነት ስፖርት ቅድድም ብሽክለታ 54 ተቐዳደምቲ ብክልቲኡ ጾታ ኣማእኪሉ ውድድራቱ ከሰላስል ምዃኑ ድማ ተፈሊጡ። እቲ ስፖርታዊ ንጥፈታት ኣብ ኩሉ ዓውድታት ስፖርት ንባጀት ኣብ ግምት ዘእተወ ምዃኑ ድማ ኣቶ ጣህር ኣብ ቃሉ ኣረዲኡ። ኣብቲ ናይ መኽፈቲ መዓልቲ ዝገጠማ ጋንታት ኣልናህዳን ዳይመሩን ብዘይ ሸቶ ክፈላለያ እንከለዋ፣ ዝሓለፈ ኣዋርሕ ዝተዋህበ ስልጠና ግራስሩት ኣብ ምዕባለን ኣፍልጦን ተወዳደርትን ደያኑ መንእሰያት ናይታ ከተማ ዓቢ ኣስተዋጽኦ ከም ዝተረኽቦ ካብ ህዝባዊ ርክባት ከተማ ሓጋዝ ሰመረ እዮብ ዝበጽሓና ጸብጻብ ድማ ኣረዲኡ። እስጳኛዊ ኣባል ክለብ ኩዕሶ እግሪ እንግሊዛዊት ማንቸስተር ሲቲ ዴቪድ ሲልቫ ካብ ሃገራዊት ጋንታ እስጳኛ ከም ዝተፋነወ ብወግዒ ገሊጹ። ኣብዚ እዋን እዚ ወዲ 32 ዓመት ኮይኑ ዘሎ ዴቪድ ሲልቫ ድሕሪ 2006 ነታ ሃገራዊት ጋንትኡ ምጽንባሩ ኣብ ዋንጫ ዓለም 2010 ናይ ኣውሮጳ ሻምፒዮንሺፕ 2008ን 2012ን ዝተኻየደን ንሃገራዊት ጋንቱ ወኪሉ ኣብ ሜዳ ተራእዩ። እዚ እናከፋፈለ ዘጥቅዕ እስጳኛዊ 125 ግዜ ምስ እስጳኛ ተጻዊቱ። ምስ ላ ሮጃ ኩሩዕ ግዜ የሕሊፈ። ንኽሰናበት ዝወሰድክዎ ምርጫ ኣዝዩ ከቢድ እዩ። ኣብዛ ሃገራዊት ጋንታ ዘሕለፍክዎ ግዜ ዘይርሳዕ እዩ። ዓቢ ተዘክሮ እዩ ዘለወን እዩ። ነዚ ውሳነ ክውስን መዓልታት ሰሙናትን እዩ ወሲዱለይ። ሃገራዊት ጋንታ ንዓይ ክዓብን ናብዚ ደረጃ ክበጽሕ ዝገበረትኒ ብቐዳምነት ትርቋሕ ሃገራዊት ጋንታ እስጳኛ እያ። ብፍሉይ ዘይርስዖ ፍጻመ እንተልዩ ኣብዛ ጋንታ ኣብ 2008 ድሕሪ 44 ዓመታት ናይ ኤውሮጳ ዋንጫ ክንወስድ ዘኽኣለና፣ ኣብ 2014 ኣብ መበል 75 ዕድሚኡ ዝዓረፈ ሉዊስ ኣራጎስ ዘርኣዮ ዘይተንበርካኽነት እቲ ዝዓበየ ኣብ ልበይ ቦታ ዘለዎ ተዘክሮ እዩ ብምባል ዴቪድ ሲልቫ ገሊጹ። ዝሓለፈ ቀዳም ወዲ 31 ዓመት ኣባል ክለብ ላሊጋ እስጳኛ ባርሴሎና ጀራርድ ፒኬ እውን ካብታ ሃገራዊት ጋንታ ምፍናዉ ዝዝከር እዩ። እንግሊዛዊት ክለብ ቶተንሃም ናብ ሓድሽ ሜዳኣ ክትቕይረሉ ወጢናቶ ዝነበረት መዓልቲ ውሕስነቱ ኣተኣማማኒ ብዘይምዃኑ ናብ ካልእ ግዜ ቀይራቶ። እዛ እንግሊዛዊት ክለብ ናይ ፈለማ ግጥማ ኣብዚ ሓድሽ ሜዳ ኣንጻር ሊቨርፑል በተካየዶ ጸወታ ኣሃዱ ኢላ ክትፍልሞ ወጢና ነይራ። ይኹን እምበር እዚ ግጥም ኣብ ዌምብሌ ከተሰላስሎ ሓሳባታ ቀይራ ኣላ። ብዘይካዚ ቶተንሃም ስዒቡ ኣብ ሜዳ ኣንጻር ካርዲፍ ከተካይዶ ተሓሲቡ ዝነበረ ግጥም እውን ዌምብሌ ከእንግዶ እዩ። በዚ መሰረት ድማ ቶተንሃም እቲ 62,062 ተዓዘብቲ ክሕዝ ዝኽእል ሜዳኣ ክሳብ ኣጸቢቑ ስርሓቱ ዝውዳእ ናብቲ ሜዳ ከም ዘይትግዕዝ እዩ ሓቢራ ዘላ። በዚ መሰረት ቶተንሃም ጽባሕ ቀዳም ምስ ፉልሃም ናይ ፈለማ ኣብ ሜዳ ተካይዶ ናይ ፕሪምየር ሊግ ግጥማ ኣብ ዌምብለይ ንምክያዱ ምስ ኣካየድቲ ናይታ ስታዲየም ተራዲኣ ትርከብ። ኣቦ ወንበር ናይታ ጋንታ ዳንኤል ለቪ ነዚ ጉዳይ ኣመልኪቱ ድማ ነቶም ናብዚ ሜዳ ከእትዎም ዝኽእል ትኬት ኣቐዲሞም ዝዓደጉን ቀረባ ደገፍቲ ኣካላት ናይታ ጋንታ ይቕሬታ ብምባል እቲ ዝህነጽ ዘሎ ስታዲየም ንውሕስነት ኩላትና ከም ምዃኑ መጠን ከም ናይ ቀደምኩም ኢደይ ኢድኩም ኢልና ብሓደ ኮይና ንስራሕ ክብል ጻውዒት ኣቕሪቡሎም። ሓደ ካብ ንኡሳን ተጻወቲ ክለባት ላሊጋ እስጳኛ ናይ ባርሴሎና ዝኾነ ናይ ክንፊ ተጻዋታይ ጆስ ኣርናይዝ ካብታ ካታሎናዊት ጋንታ ክለቀቕ ምዃኑ ጸብጻባት ኣረዲኦም። እዚ ኣብ ዓመተ ስፖርት 2017/18 ኣብ ግጥማት ኮፓ ዴል ሬይ ንባርሴሎና ወኪሉ ዘካየዶ ግጥማት ንሰኪዔት ሰቪያ ሰለስተ ሸቶ ከመዝግብ በቒዑ ዝነበረ ተጻዋታይ ባርሴሎና ካብታ ጋንታ ወጺኡ ምስ ዝኾነት ካልእ ክጻወት ከም ዝኽእል እያ ገሊጻትሉ ዘላ። ጆስ ኣርናይዝ ኣብዚ እዋን እዚ ኣብ ባርሳ ቦታ ዘይብሉ ከም ምዃኑ መጠን ድማ ብ5 ሚልዮን ፓውንድ ምስ ሌጋነዝ ክጽንበር ምዃኑ ይሕበረሉ። ወዲ 23 ዓመት ኣርናይዝ ቅድሚ ዓመት እዩ ካብ ሪያል ቫያዶሊድ ምስ ባርሴሎና ቢ ተጸንቢሩ። ካብዚ ብምቕጻል ድማ ምስ ዓባይ ባርሴሎና ክጽንበር ዕድል ረኺቡ ዝነበረ ተጻዋታይ እዩ። ብድሕሪኡ ከም ዝግለጽ ዘሎ ድማ ሌጋነዝ ነዚ ተጻዋታይ ምስኣ ን5 ዓመታት ዘጽንሖ ውዕል ከተፈራርሞ ምዃና ሓቢራ ትርከብ። ብዘይካዚ ተኸላኻሊ ናይዛ ጋንታ ማርሎን ምስ ሻልከ ንምጽንባር ተቐሪቡ ምህላው ስፖርት ዝተባህለት መርበብ ሓበሬታ ኣብ ጽሑፋት ኣስፊራ። ሻልከ ንቲኮ ኬህረር ናብ ፒኤስጂ ድሕሪ ምሽሻጣ ንቦታ ናይዚ ተጻዋታይ ዝሽፍን ድሕሪ ዘይምርካባ ኣብዚ እዋን እዚ ንብራዚላዊ ወዲ 22 ዓመት ማርሎን 15 ሚልዮን ፓውንድ ከፊላ ከተምጽኦ ምቅርራባት ተርኢ ምህላዋ ተሓቢሩ። እንግሊዛውያን ክለባት ሳንደርላንድ፣ ዌስትሃም፣ ኒውካስትልን ድማ ኣብ ልዕሊ እዚ ተጻዋታይ ተገዳስነት የሕዲረን ዘለዋ ካልኦት ክለባት እየን። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።